ቀኒኹም ፍትዋት ተኸታተልቲ መደብ ዋሪ? ዝቀያየር ገጽ ርኢኹም ዶ ትፈልጡ? ማለተይሲ፣ እቶም ሰባት ሰላም ክብሉኹም ከለዉ፣ ሓንሳብ ብምጽዋግ፣ ሓንሳብ ከኣ ብምሽሻኽ ዶ ሰላም ይብሉኹም? ሓደ ወዲ ሰላም ክብል ከሎ፣ ክልተ ኢዱ ዘርጊሑ፣ "ሄይ!" ኢሉ እዩ ሰላም ዝብለካ። እንድሕር ከም ገለ ስልችው ኢልዎ ኸኣ፣ ነዚ ግንባሩ ኣዕጽር ኣቢሉ፣ "ሄይ!" ኢልካ ጥራይ ድሓልፍ። ነዚ ዝፈለጡ ኣዕሩኽቱ፣ በቲ ውልዕ ጥፍእ ዝብል ባህርያቱ፣ ሴማፎሮ ዝብል ሳጓ እዮም ኣጠሚቖሞ። እንታይ ገደሰና? ኩሉ ግዜ እንደግማ ሰላም ኣበሃህላ ዘይነዘውትር። ሓንቲ ከኣ ኣላ ንፈልጣ። "ሄይ፣ ሽኮረይ፣ መዓረይ" እንድሕር ኢላትካ፣ ፍሉጥ ገለ ነገር ክትልምነካ ደልያ ኣላ ማለት እዩ። ከምታ ድሓሰብናያ ድማ ከይጸንሐት፣ "ከምዚ በሃቡኒ" ኢላ ትልምነና። ዘይተድልያ እንተኾንካ ኣኺልካ፣ ሸለል እያ ትእዝዘልካ። እንታይ ገደሰና ነፋሒቶ ንኸውን? ሰብ ክቡር ስለ ድኾነ ዝግብኦ ክብሪ ክንህቦ ኣለና። ምኽንያቱ ብኻልእ ሰብ እውን ንዓና ከማኣ እያ። ብዝቀያየር ባህሪ ሰብ ኣይነዳና።